بسوي جنة وروحي مثل جلو ومن ما نقبله كل عالم بهاتي قال ቅዱስ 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 እግዚአብሔር ጸወት አምላከ አማልክት ዘሃሎ ይሄል ወትረ በሰማዩ ምድር እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ አሜን። ሃሌሉያ ለአብ ሃሌሉያ ለወልድ ሃሌሉያ ለመንፈስ ቅዱስ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ንስግድ ለአብ ንስግድ ለወልድ ንስግድ ለመንፈስ ቅዱስ እምዘ አሐዱ ሰለስቱ ወእንዘ ሰለስቱ አሐዱ ኦ እግዚኦ ረሲየነ ድለዋነ ንክስት አፍነ ወንጸውዕ ስመከ ወንበል በአኮቴት ኩሉ ካብ ሽግር ክትወፅእ ና እግዚአብሔር በረከት የድሊ እሞ እቲ ሽግር ኩሉ ጠፊኡ ላብ ገዛኹም ክትመለሱ እግዚአብሔር አምላክ ብቅዱስ ፈቃድ ይሓግዘና እሞ ብዝለምዓ ዝዕቲ ዕለት ብፀቦና ኩልኩም ከም ትፈልጥዎ ብዙሕ ግዜ ካብ ገንኻቶም ተፈልዮም ዘይፈልጡ ፀቦና እዮም هذا هو زي جيزازي هذا كريستيان لحواتنا خونيلو لداليو تدالي على المكفالينا مسئنا زلنا قدمي يقول كم تحاونا عن توزنا قرزنا ورا لكل سب كتصنع كتنكر نايك زيافير قال يد اللي سلازخونا حصير نايك زيافير قال نرخنا اشتن عرفت تولقل صبونا لا يعرف زلكو شماقلتات عرفون እሞ ዘህዘለናዮ ወቅቲ ግዜ ዘወረደ ኢልና ጀሚርና ጾም ጎይታና ጾም ዓብይ ጾም ዘወረደ ቅድስቲ ምኹራብ መጻጉዕ ደብረ ዘይት እናበልና ህዚ ገብርሄር ተባሂሉ ዝፅዋዕ ሰንበት ኢና ዘለና ኦ ገብርሄር ወምእመን ዘውህድ ምእመነ ኮንከ ዲበ ብዙሕ እሰይመከ باستوصاه لجزيك ذو وقت زي زجيزازي طعي مجلجلي تأمان مجلجلي إننا بتمساسالي دمو لزلا أخو زي إمن لسرحون زي تعدله أو كان عنا حساب مستوعال زي نمر دمو يتم مستوعال أو سرح زنورو يتمسجن له أرس غبري لا كبري حالفوز تاجر اللسعات أتو زي سرح أكال دمو يتوقصلو فرد ونزرخه ولا قلتي أم فرد زرخه ولا معلتي كذا نذكر ليو الصوح هذا خجاش زلي سب نبرة بعل صقا مو تجاش الدلي سب نتحاتها حمشته مقليتي والتحادة دم خلته التحادة حادة مالت حادة تبهال تلو تقرش شرف لغلنا قريب حنت قرش مالت يخونن كم زو دولار تفلاليو بزح شرف وزقلو قرشتات كم زلو حنتي مصوعي تأمبر كل تميتون حنتي إنا نولا حدا ميتل حدا ينولا حصرت لخمو حمشت لخمو جن بزح شرف كم زقليتات بعد حدا ونزبهال تقرش شرفن كسرح له قرشي كم زنا رأيه وزفلت مو بزخوانا دحر بزح جزية هي وان كسرح كم زلونا يسرح ممرحي هيو خدا هي كاسوق صلا زي بهال زرق خاون مصهاي محلاو محصار كم زلو كله لهذا سو كلون مقصصار سلا زلو دحر بجزال تملتوهاو أكلات كما كم زلو مصيو تبع الجنزب كافت الخدب وتاخيدو كما ينيخم تاي تسرح لكم إلو مقصصار جميرو بتبع الحمشته هي قصصار جميرو موت بحث قويتا حمشته كان نيركا كالت حمشته قرشه بزيح 10 غيرين لهو حمشته تريفلن لهو إلى مستناجرت عن توسط قصنايو حتى يواه مقلقلي تأماني يخامو بوحد تأمين كأخامو أبوزح شمكاية
لاب دستا لاب بركات للو بوتا اتا إلو ببركات سني ولو قصيلة تبعال كلتاون مصيو السون بتماساسالي افتر اسخلتا خلتايب كان نيركا كلتا تريفا إلو السون خلتا مصيو تقالو لون استناجرو بو حتى امين كان بزح شمكايه لبل السون تناجرو لابنا يزل عالم دستا اتتويلو اتوس سايل ساين ناي مጨረሻ ሰብ ዘይሰርሐ በሃቸት بخفاءات بصرفي بهوكات زفلت بعنا مጨረሻ ሳሳይ ግን ገና ስራሕ ላይ ሰርሐ ስለዝነበረ ካይ ክናገረለን ታይ ከመخነለን ይሉ ዝድለይ ዘይድለይ حسابنا حسب ጸኒሑ هم تخلنا الفلط ሰብ ልግቦ ስራሕ እንድሕር ዘይሰሪሑ ምኽንያት هوكات ባእሲ እዩ ዘምጽእ እሞስኻ ጨካን ስለዝኾንካ ለይበተንካዮ ለይዘራእካዮ ትእክብ ዘይዘራእካዮ ተዓጽድ ምዃንካ ፈሊጠ ቀቢርዋ ይጸኒሑ ተቅርሺ ቀቢርዋ መሬት ይቀቢርዋ ጸኒሑ እሞ ኣብዚኣ እንያዛ ቅርሺ ካይልዎ ብዝገርም ትበዓልዋና ደሞ ታይልዎ ዋ ኣበይ ትፈልጠኒ ዘይዘራእክዎ ዝዕጽድ ዘይበተንክዎ ዝእክብ ምዃነይ ኣበይ ትፈልጠኒ أبي جزء بي ساعات كبيت فلتني كم مخان تفلت اندحر نيركا اسخا خامزي زي لخون كاس اي قبلي للكا تقرشي زي ابا خايا قدما زي اسي قبلي للكا زي تابين نيركا مو للسرح لزئمن للسرح كقلقل نيره لمنتاي بيجيزو زي ملسكايو انها كاي زي تسرح خفو سبس لازخونه ايدو اجرو اصيركم أسنان نام حرق أم لاب زلوا عرفت لاب زيولو لاب بخيات بوتا أوصد بوتا يل تيام لابنا يدستا بوتا اتوي دمو لابنا مكرا بوتا خد كم زلوا تنجيرو إزام صباز يوم تمثل تلو عالم زرق نجريو أو سلطان زلوا أو هفت زلوا أو تفعل عليه سرح درجة زلوا تم حمش تقل تقم درجات أمي تم زلوا بتلتو هذا سلطان كل ذهب هفت ذهب وقت ذهب نسنتون كله እግዚአብሔር ይዝብ ስለ ንስነትና ስለ ስልጣንና ኩሉ ዝቆጻጸር አምላክ ስለ ዝኾነ መንግስቱ ተወርስ ተለ ብዝመልክዕ እዚ ብምሳሌ ገይሩ ይተናገሩ እመህዙነ ስልጣን ኮይንካ ተልዓበ ነገር ተውሂካ ለዓበ ነገር ከተተርፍ ብደረጁ ተውሂው ዘሎ ሰምሳት ዚኦም ደሞ መግለጽዮም ብዝኽእልዎ ይህቦም መጠነ ይክሉ ክሰርሕዎ ብዝኽእሉ ስራሕ ደረጃ አይተውዩ እና ኩሉ ተሐታትነት ኣለዎ كل ذهابه كل بسرح درجة عالمون أوديت من كل خمسة الله كله እግዚአብሔርን ስለ ንእስነት ስለ ዕውቀት ስለ ስልጣን ስለ ሃፍት ኩሉ እዮም ዝሃቦም ይጥይቅኒ ሓትትን እዩ እቶም ዘስተውዕል ከም ኢሎም ዝጸንሑ ገና ክድንጉ እዩ ኣይመጽእ ኢለን ምስ ዘይምልከቶም ኣካላት ምስ ሰካራማት ምስ ዘይምልከቶም ናውዓል ጊዜኦም ዘሕለፉ እንድሕር ኮይኖም ምምትዓንቶ እዩ እግዚአብሔር ብጊዜ ሰዓት መጽእ ትቆጻጸር ተለ እሞ ተኣማኒ لستوهاو سلطان لستوهاو هفتي لستوهاو أوقات لستوهاو نسنت كل زملكت حساب زي كابزنا أسخ شاب زعبه زملكت سرحيو ما هزون እግዚአብሔር አምላክ ብዙ ሰዓት زي بذكرلو ጊዜ بصوبنا مسخاتهم أمكرا أشجر لبزح ጊዜ ዘለኹም أحوات تأمنت خوينكم الصغمون كتيقول لزخل إمنات توهيونا توهيوكم تحتت لكم أو زمكرا أو شجر خوينكم امناتكم حلي خوينكم زلكم تأمنت خوينكم زلكم ان لابلاي دستا بوتا لابلاي زلعلم دستا بوتا اتزبها للون زخل مكرا زلو زتوهاب حلافنت باغباب بزي موصاي ناو زي مكرا ودينا زلنا تلتوهاب حلا سلطان زوهاب سب كيطمي سب مكرا خيخون سب حمان كيودق سب كيفناقل سب شجر كاتي سلطان زوهاب بانصاركم تعنتو زولنا يجن بقلوات وسلز سرح يمو اسخون نبزا مكرا خوينكم هايمانوتكم حليهم هايمانوت يعني اقبكو دس باولس كم يلبل هايمانوت هي حليوا كوايز دل سرحون سريحه يلو خم تناغره لاخم الملكات مكرا يبصحكم لو خم بوتاتكم اجنت مكرا خب هايمانوتكم كفاليكم هاي كالن እና ፍጹም ዝኾነ ግን እታ ክብርት ወሃብ ናይ መጨረሻ ስለ ዝኾነት እግዚአብሔር አምላክ ምሕረት መጽዩ كطيقو لقباء طيقو كأسر لقباء أسيرو فردكو وهاب لقباء فردهيو لا بقزاكم اتو تلعاويتيتو منقس السماياتيو
بزبلة أجن لا بجزاكم أتوا خبلون ناجزاه فرد يدلي ننزل لنا ناجزاه فرد خد الليو كم دك إسرائيل قبصاوي أنا برسم بزح مكرا بزح شجري في الصم الله من يرام ساعاتن جيزونا بس حقن هزبي لقلابتا إسرائيل كاتيز قبوا أمل الليل أي سدني له እግዚአብሔር በጥበቡ በሙሴ አመካይነት ገይሩ በሚካኤል መሪሕነት ገይሩ ቀትር ከምዘልልና በደመና ለይቱን በአምደ ብርሃን ገይሩ በድሕሪቶም ነበሩ በቅድሚቶም ነበሩ በየማንም ጸጋሞም ዝነበሩ ዘሸግርዎም ነበሩ ኣብ ድሕሪትን እማይ ተሰጢሞን ቀሪ ገይሩ ኣብ ዓዳቶም ዘእተወ እግዚአብሔር አምላክ ይሞ ህዝቡን ሰዓቱ ክንጽባዮ በትዕግስተ እምነት ኮይና አፍታ ቅድስትን ንጽሕትን ዝኾን ኦርቶዶክስ ተዋህዶ ቤተክርስቲያን ኮይና ክንጽባዮ ሓደ መዓልቲ እግዚአብሔር አምላክ ኩሉ ልጋላ ገሊዩ ላብ ገዛና ከም ዘእትበና ሙሉእ ተስፋ ይዘለና ብጸቦና መደጋጊሞም ልጽልይልና እዚ እዩሞ ህዝቡን ዘምዝእም ለና መሓደርቲ ኣብ ዝተፈላለዩ ለኣኻቱም ቀዲምና ላውዚእና መጀመርያ ገይርና ካብ ቀጽልና ግን ተመሳሳሊ ላብ ካልኦት ላብ ዘለውን ኣሕዋት ክንከዲና ንእሽተን ነገር ሒዝና ብጸቦና ልኡኹም በረከት ካብ ብጸቦና ትረኽብዎ ደስታ እግዚአብሔር ኣቦታትና ለሓደረ ጸጋ ባኻቱም እውን ሓዲሩ ከም ተኽኢልኩም ዝመጽእ ህዝብ እውን ኣኽኢልኩም እግዚአብሔር እውን ሓቢርና ውዚ ኮይንና እዛዝ ንብሎ ኣለና እግዚአብሔር ገዛና እትወና ኢልና ናውር ኢና ስኻትም እውን ርኢኹም ክኾኒና እግዚአብሔር ፍጹም ነገር እንድሕር ኣሚንና ግን ኣብ ቅድሚ እግዚአብሔር ጸንሕ የለን ቅድሚ ዝተወሰነ ሰዓት ነበረ ጸልማት ከደ ይመስሊ ትርእይዎ ተለኹም ከመይ ተደራሪቡ ጸልማት ኣይኸይድ ነይሩ እቲ ብርሃን እግዚአብሔር ብዘምጽአ ግን ጸልማት ተቐንጢጡ ዝርአ ኣለና ኣይኮይኑ ኣብ ዓለም ዘለ መከራ እውን እግዚአብሔር ተወልድ ኣሎ ኩሉ ይስተኻኸል እሞ እግዚአብሔር ምሳኻቱም ይኹን ህዝቡን ተንካልአት ኣሕዋትኩም ከማኻቱም ዝበሉ ይጽበዩ እዮም ዘለሞ ላብኣቶም ክንከዲና ተወሰነ ያው ናይ ርክክብ ሓሳብ ገይርና ላብ ኣሕዋትና ኣቢልና ብትሰርሑ እውን ብትለለ ኸይድኩም ክትረኻኸብዎ ብዝኽእሉ ነገር ክትነኻኸሩ ኢኹሞ እግዚአብሔር መከራናና መጨረሻ ይግበረልና ዝተዓፀወ ይኽፈተልና ናይ ጨካናት ልቢ ላብ ርህራሄ ናይ ግፍዐኛታት ልቢ እውን ላብ ትሕትና እግዚአብሔር ኣምላክ መሊሱ መከራን ለሓደን ለመጨረሻን ኢሉ ገዛኹም ኣቲኹም ጸቦና ዝብል ዘለዎ ህዝቢ እውን ሓቢርና ብሓደ ኮይንና በይንኹም እንተይኮንኩምስ ብኣኻቱም ምኽንያት ንሕና እውን ሓቢርናኩም ከይድና ኣብታ ብደስታን ብክብርን ትነብሩላ ነበርኩም ቦታኹም ከም ተኣትዩ ንምይ ዘለና ሓቢርና ኢና ክንከድ እግዚአብሔር ኣምላክ ቃል ኣቲና ኣለና ና መጨረሻ ግበረልና ኢና ንብል ዘለና እሞ ቦቱ ሓያል ስልጣኑ እግዚአብሔር አምላክ ላብ ገዛኻቱም መልስኩም እግዚአብሔር ጾሞ ፈጽሙ ለትንሳኤ ጸናሕ ይጽሕና ዘለ ስጋት ዘለ መከራ ደሞ እግዚአብሔር አምላክ ይስተኻኸለና እግዚአብሔር ምስኩላትና ይኹን ዘመው ዘሎ ወለድና ከዓ ኩሉ ግዜ ካብ ንጅምር ጀሚሮም ምሳና ጎንና ምኾኖም እናፈለጥና ኩሉ ግዜ እውን ብጸሎትን ብስጋዊ ደገፍን ካብ ጎንና ይተፈለዩና ስለዚ ትሕዞምልና መጽኦም ዘለው ንእሽተ ይኮነን ዓብይ እዩ ሰብ ከዓ ንወገኑ ኣብ ጎንና ካለኹ ምሳኻ ኣለኹ ብጸሎት ይኹን ብስጋዊ መንፈስ ካባኹም ይፍለን ኢሉ ክመጸካ ከሎ ዓብይ ክብሪ እዩ ነዞም ወለድና ዕልል ኢልኩም ክተመስግኑለ ይደሊ ሓደ ግዜ ብምጽኦም እወ ድሕሪዚ በቲ ከምቲ ዝበሃል ዘሎ ወለድና ኩሉ ግዜ ከምቲ ሕዝቡን ዘውግዕዎ ናብቲ ቦታና ክንከይድ ከለና ምሳና መጽኦም ባሪኾም ናብ መረበትና ክንኣቱ እግዚአብሔር ኣምላኽ እውን ቅዱስ ፍቓዱ ኮይኑ ኣብ ዝሓፀረ ግዜ መከራና ሓፂሩ بسلام نام ربتنا تملسنا بسلام كنبر كم تسب سريح زولع زلة سريحنا كاب إرسال تناقفنا بسلام كنبر عملاق وقلنا يخون نا إسرائيل سدت سمع قويتان أثنا سدتون سمعنا يخوني لحسب مخنياتو إغزافير كل جزيم مسفتراتو يو خمت عنتو يزولكو نا إغزافير قال المسمع نشتي عبي قال عيبلن كل سب بنشتي يخون بعوي يخون نا إغزافير قال كسمع له سمع خاخ تكبر خل له نحنا ونوز تمهرنا يو أبوتنا مسكرنا ناب تجبر فتصم تكون كونينا جمرت زي كنا فتصم تكون كونينا እግዚአብሔር ምሳና ይኹን ንዝመጻኹም ንዝደኸምኩም ወለዲ ኣብ ቅድሚ ዓበይትኩም ዝክዛረቡ ካድፍረትዩ ዝሮ ዝሮ ግን ንድሕር ተለኣኽካ ኾንካ እንታይ ትገብር ንሱ ተልእኹን ምፍጻም እዩ ዜር ሃበልና ክብሪ ሃበልና يقنيلنا أملاك مساهم يكون بصلواتكم حسونا أو زغسلون تسبنا قات أم خوينو نا أخيوا ناكالين كنا تاتكوينو ناكالي بوتا خيدمبر تعمبر كتزل هزيو زلنا زي أوش تزل محبر سويو كابر جزل عبس حزل الله زرو زرو كسالي من الواش أملاك تعارقنا نبوتنا تخيلنا سجام يقولون تزيكو ينقل بصلواتكم يكون بتجوار حجزنا مخنياتو عبي مسارح لكم مبوتاتنا مالت نجزي أفير قال عبي مسارح لكم نسوات سويخكم مهيركم
ሚዒድኩም ናይ ነብሲ ዋጋ ዘምጽእ ቃል ሓይለ ቃል ኣለኩም እሞ በቲ ቃል ንሱ ሰቢኽኩም ነቲ ሕብረተሰብ እዚ ቆላሕ ንኽብሎ መውዓሎ ኣብ ዳኣመት ንክኾኖ ሓገዝ ንክኾኖ ድጋፍ ንክኾኖ ብዙሕ መሳርሕታት ኣለኩም ናይ ኣስራት ናይ በኹራት ናይ ግብሪ ውፅኢት ዝኾነት ቤተ ክርስቲያንና ኣብ ተግባር ብምግባር ክትግለጽ ክትክእል ነዋ እሞ ንስኻትኩም ስራሕኩም ኣይትድከሙ ክብል ይደሊ ሓደራ እዚኣ እየ ክመሓፅን ዝደሊ የቕኒየለይ ክብሪ ይሃበለይ መርዑ መውዚ ክሓልፍ ኢና እንደሊ ለሎ ኩሉ ብግበር መንፈሳዊ ስራሕ ኣውዚ ክኾነ ኣለዎ ኢና ንብል ትኻሊእ ሓገዝ ምሳኻትኩም መዓል ክብሪ እዩ ተስታውሱ ብፃውነናትና ያልብነልዎ እውን ያው መርዓውዚ ከም ዘሕለፍና መፂና ከም ነበርና ትፈልጡ ኢኹም ህዝቡ እውን ድልየትና ከምኡ እዩ ኣብዚ ኮይንካ መርዓ ምግባር ከተማ ኣንጎሎኻ ኣንጎሎ ዓፂኻ ዝግበር ነገር ኣብዚ ሰዓት ኣግባብነት የብሉ ትሩፋት የብሉ ትሩፋት ኣብዚ እዚ መዓሊ ህዝቡ እውን ስኢና ንብል እግዚአብሔር ይሓግዘና ህዝብና ተሓቢርና ካብ ጎንኹም ኣይንፍለን ትዋኑ ከምቲ ንብሎ ንኩሉ ትኾን ነበርኩም ኢኹም እሞ ህዝቢ እግዚአብሔርና መጨረሻ ይግበር ብፀቦና እዮም ዝብሉ ካብ ጎንኹም ኣይንፍለን እግዚአብሔር ምስ ኩላትና ይኹን ኣብ ዘለል ተወሰነ ርክክብ ክንገብር 16 ጭረት ይመስለኒ ናይ 100 ኩንታል ንሓደ ኩንታል 100 ኪሎ ዝሓዘ እዩ መፅኡ ዘለል ተፈላለየ ዓይነት ባዕልኩም ብላብል ልግባእ ልምልከት ባዕልኩም ስኻትም ለውዚ ያው ጽቡቕ ዝኾነ ምሕደር መን ይገዶ መን ይብል ከመይ ይኹን ልብል ናብ ባዕልኻትም ምትሕልላይ ከም ዝልየ ስለ ንኣምን ከምኡ ጌርና ክንኸዲና እሞ ላብቶም ዝፅበዩ ዘለዉ ካልኦት ኣሕዋትኩም ክንኸድ ካብ ጎንኹም ግን ኣይንፍለን ኣብዚ መርዓዊ እዚኡ ክኾን ዝግብኦ ነብሲ ዝዝከር ተልዩ እውን ኣብዚኡ ክግብኦ ኣብ ዝሓለፈ በዝሒ ካሊእ እውን ሰብዓ ካርየ ስለዝተኸደ እምበር ተወሰኑ እውን ኣብኡ ይኽየድ እዩ ህዝቢ እውን ተሓሳቢ ጌርና ላውዚ እውን ክንርኢና እሞ እግዚኣብሔር ይሓግዘና ምሃር ከም ትወድና ዝበልካዮ ንሕና እውን እሱ ኢና ንደልስ እውን ኢና ንሓስብ እግዚኣብሔር ምስ ኩላትና ይኹን ብፁዕ ኣቦና ያው ክልተ መሓደርቲ ኮይንካትም መልኣክ ሰላምና መልኣክ ህይወት ሓዝ ጭረት እሞ ዝቕበሉ ንስኻትኩም እውን ጌርኩም እቱምና ምርኽኻብ ስራሕ ይግበር ካፍተነታት ለስትግበሩ ካፍተነታት ብክልተ ወገን ኮይንኩም تقبلوا راح السرح نسو يمو أبو صوبنا حديرو كور مراحينا راسكاجون أما خلنا ترخيوم ناي قداماتن أدواراتن أما حدرتون ترخيوم نعهاتكم من مبراخ نعهاتكم بصالوتن محجاز نشتي تسفاخ كونكم مسيوم أوزي كبار خنا خلوب صوبنا نعهاتكم ونعناون تسفا يمو أزي من مقاطع زي خنا تن مسيان زلوا عصرته شديشته زخنا عصرته شديشته خنتال زخنا خدان نساتن بركة كونا خمنبر يوتك مخوين يكون أن كوين جن نعتادكم جسر يوم نخم اللسو أبونا خد خلو نيشتن مستي كل جزية بصلواتن بنبعاتن بمسجانان دكاين نوالو زحزن وان زبخيوان كله جزكم نمر عايز أكل يوم مسيوم زنيم ما كالي جزية بزبلة نامت أخوهم زوار خناي في اللتيو حزون زغصلون مسانا يوم زلوس كافزل ناوزي سلازي حزقن قديتها ناتم بركاتن صلوتن سلازدلينا بصوبنا أخبار خنايم نابصوبنا تباريخنا تن قريبا زلوا وهتون هبنا نافتن كبات حزقبانا كلنا أيدي بتاس سلازلو ياو خزارو سلازخونا ياو مستدخام حصر بيلنا أبونا صلوت قورنا يوم كمعدنا يوم كمخرنا يوم براشه هنا يوم نابصوبنا مستباصح جن مستوهابه متينا نمن كم زبصحون ريبورت كنوسد سلازخونه بتنقاقي كوميتي باغباو ختم حاضرو وصبونا ملكت التحلال فلو ناي وصبونا بركات مسكولاتنا يكون እግዚአብሔር ይባረኩ كله قليل بهابيه بسبب زي كال كله بسبب خبده كله بسبب تعصوا كله
እግዚአብሔር አምላክ ምኽፋት ዝከኣለ አምላክ ስለ ዝኾነ ልሰብ ልኸበደ ኩሉ ብእግዚአብሔር ቀሊል እሞ ሕዚ እውን ብሰብ ከቢዱ ተዓፂና ቀረባ ዝመስል ግን ደሞ ርሑቕ ጽቡቕ ዝመስል ደሞ ክፉእ ኮይና ንሕልፎ ዘለና ናጋ ድሕር ናጋ እናተባሃለ ናይ እዝኒ ቀለብ ኮይኑ ዘሎ ሓሳብ እግዚአብሔር አምላክ ኢደእቱ ይሉ ሰላም ላብ ገዛኹም ክትኣትዉ ብጸቦና ለይትን ቀትርን ብጸሎት ዝሕስበኹም እዮም ካብዚ መጽኣኹም ጀሚሩ እውን እቲ ጉዳይና ከቢድ ስለ ዝኾነ ኩልና እውን ኣብ ሽግር ስለ ዘለና እምበር ናይ ከተማ ብጸቦና ብዝብዎ ኣመራርሓ ሰንበት ትምህርቲ ቤቱ ካህኑ ምእመኑ ብዝተፈላለየ ካብ ደየመረ 2013 ጀሚሩ ከም ትፈልጥዎ ሓቢርና ምህላይና ይፍለጥ እዩ ግን እቲ ጉዳይ ከቢድ ስለ ዝኾነ ኣሕዋትና ግን ለኣኻቱም ዝለኣክል ክኸውን ይኽእል እቲ ብዋናነት ግን ብጸቦና ብጸሎት ኩሉ ግዜ ብዝኸድዎት ትሰምዑ ትርእቱ መጺኹም ኩሉ ግዜ እውን ብጸቦና እዞም ሰባት እዚኦም መኣዝዮም ገዛ ዝኣትዉ እናበሉ እዮም እሞ እቲ ዝኸበደ ዝቕልል ጸልማት እውን ዘብርህ ዝተዓጽዎ ዝኸፍት እግዚአብሔር አምላክ እቲ ብሰባት ተዓጺ ዘሎ ኩሉ ተኸፊቱ ላብ ገዛኹም ተኣትውሉ ግዜ እግዚአብሔር አምላክ ሓፂር ይግበረና ለማለት ኢና ንብል ሕዚ እውን ኮይኑ ዘሎ እቲ ዋንኡ ናይ ብጸቦና ድምፂ ክትሰምዑ ናብ ብጸቦና በረከት ክሓድረኩም ኣብዚ ኮይንና እውን ገዛእና ትወና ኢልና ብጸሎት ክንጥይቆ ኢና ናብዚ መፂና ዘለና ሒዝናዮ ዝመፀና ያው ከምቲ ትርእይዎ ዝፀናሐ እኳ ትኾነ 16 ጭሮት እዩ መፂኡ ዘሎ ብዝኾነ ግን ንእሽተን ነገር እዩ ከምትብሉ ኣለና ምክር ኣሽግር ዘለኹም ኣሕዋትና ንእሽተን እዩ ብዋና ግን እግዚአብሔር አምላክ ሓቢርና ኣብዚ ዘሎ ኩሉ ከይደፍቲ ደቀይ ዘለውዎ እግዚአብሔር ገዛኹም የእትኹም ኢልና ጸሎት ገብረሎም እየ ኣብኡ ክንብል ኢና ኢሎም እዮም ብጸቦና መፅኦም ዘለው እሞ ናይ ብጸቦና ጸሎት ሰሚዑ ናታትኩም መከራ እውን ኣብ ቅድሚ እግዚአብሔር በፅሑ ንምዓትኩም ኩሉ ሽግርኩም እግዚአብሔር ይምልከት ይርኢ ዘሎ ናይ ደቂ ሰባት ውሳኔ እንታይ ከወና መጨረሻ ልምርኣይ እምበር ሞት ዝተፈረደሉ ህይወት ካብ ሞት ላብ ህይወት ዘሸጋግር እግዚአብሔር አምላክ እዩ ሕዚ እውን እቲ ፍርዲ እቲ ንደልዮ ነገር ኩሉ ኣብ ኢድ እግዚአብሔር ከም ዘሎ ኢና ተረዲእና ዘለና ካብ ሰብ ብዙሕ ተጸቢና ብዙሕ እውን ሰሚዕና ብዙሕ እውን ተስፋ ገይርና ብዙሕ እውን ኢልና ብዙሕ መዓልትታት ብዙሕ ቆፀሮ ሓሊፉ እቶም ቆፀሮ ግን ምንም ተስፋ ይረኸብናሎም ድሕሪ ኸ ዘድልየና ቆፀሮ ካብ ናይ እግዚአብሔር ድምፂ ናይ እግዚአብሔር ቆፀሮ እዩ ድሕሪ ኸ ዘድልየና እሞ እግዚአብሔር አምላክ ኣብ ዝቆፀረና ግን እግዚአብሔር ዝቆፀሮ ቆፀሮ ተኣማኒ እሞ ሕዚ ኮይና ግን ሓቢርና ኣብዚ ኮይና እግዚአብሔር አምላክ ብጸሎት ክንጥይቕ ኢና ብጸቦና መፅኦም ዘለው ትለለ ሓሳብ እውን ተኸፋፊሉ ንእሽተን ኮን እዩ ብሞራሉ ግን ዓብዪ ነገር ስለ ዝኾነ ምስ በረከት ኢኹም ትቕበልዎ እሞ ልዙ ማለት እዩ ላብ 10 ኣይድፒ ኢና ዝሓለፈ ግዜ 70 ካርየ ኸድና ስለ ዝነበርና ሕዚ ኢና ላብኡ ኢና ንዘር ዘለና ኣብ ክልተ በፅሓ በፂሕና ንስኻቱም ሳልሳይ ኢና ኣብዚ ተረኺብና ዘለና እሞ ኣብተን ካልኦት እውን ከምኣ ኮይን ናብ ኩለን ብዛ ሰዓት እዚኣ ብዛ ግዜ እዚኣ እንዲያው ኮሚቴ ተኸፋፊሉ ንብል ነገር ነይሩ ኣየለን ምስኣቶም ኮይኑ እፍተብለ ኣለለ ኣለዎ ኮይና ተ ቤተክርስትያን ጽልዮ ከም ዘሎ ኮይኑ ኣብታ ዘለውዋ ና መከራ ቦታ ኣብታ ና ሽግር ቦታ እውን ሓቢርና ምስኣቶም ኮይኑ ክጽልእ እየ ገጾም ክሪኦም እየ እግዚአብሔር የጽንዕኩም ዚሃር ላብ ገዛኹም ይመልስኩም ክብሎም እየ ኢሎም ጸቦና ኣብቲ ዝሓለፈ እውን እንታይ እዮም ዝብል ዘለው እግዚአብሔር ተዓጽቆ ይኽፈቶሞ ሓቢርና ኢና ንኸድ ክሻብ ዝሀ ዝነበረ ያው ከይዶም ተመሊሶም ኢና ክንብል ነርና ሕዚ ግን እግዚአብሔር ንብል ዘለና ሕና እውን ሓቢርናዮም ኣብታ ብድንጋጽ ዝወፅላ ገዛ ተረጋጊዖም ዝኣትላ ሰዓት ከምታ እዚኣ ከም ተቐበልናኩም ኣብታ ገዛኹም ከይድኩም ክትቀበለና ሓቢርና ኣብኡን እግዚአብሔር ክነመስግን ቃል ክንኣቲ ምስ እግዚአብሔር ቃል ክንኣስር ኢና ብዛ ሰዓት እዚኣ ብጸቦና መፂና ዘለና እሞ እግዚአብሔር ምስ ኩላትና ይኹን እሞ ነቢየ እግዚአብሔር ቅዱስ ዳዊት ኣብዚ ዓለም እዚ ሞቺዎ ዝሓለፈ ሰብ የለን ብዙሕ ሽግር እዩ ዝሕለፍና እቲ መንግስትነት ዝፍለጥ بمزمور 101 سمعني እግዚኦ ጸሎትየ ወይብጻሕ ቅድሜከ ጋርየ ወይትሚጥ ገጸከ እምኔ በዕለተ ምንዳቤ ኣጽምዕ እዝነከ ኣመለተ ጽዋዕከ ፍጡነ ስምዓኒ ኢሉ ጎይታይ ኦ ጎይታይ ጸሎተይ ስምዐኒ ጸሎተይ ተቀበለኒ ኣብ መከራይ መከራ ኣውያተይ ድምፀይ ስምዐኒ ኢሉ ሰባት ብዝጨከኑሉ ሰባት ልቦናታቶም ብኽፍኣት ዘበለ ጽቡቕ ክገብርሉ ካብ ዝቀረበ ካብ ናይ ገዝኡ ወዲ
أبي سلام بس يحب زح فتنا الحلفة بزح مكراز لحلفة بوصلة خانة سمعني جزية صلاتي بيزا خاص صلاتي يسمعن ويبصح قدمي كجاري أوياتي شجري مكراي صباي سمعني وقت ميت قصة كمني قلت له تيري خا شجري خا قص كايت ملس لي بقلته من داوي أصب إذنك إذن خاد أسمعني صلاتك سمع إذن خايك كفت قلت إف خاد أسمعني إيلو قدس داويد فتاريو أطبقوا بملمانو كل نجار حليفه እግዚአብሔር ሰምዕዎ ካብ ኣውያት ከም መከራ ካብ ስደት ኣብ ዕብየት ግዚኡ ኣብ ሽንግልና ግዚኡ ብወድ ዕቅቢ ቁልቁል ይወጽ ብድስነት እውን ከምኡ እሞስ የዋህ እሞስ ጽቡቕ ዝሓስብ እዩ ነይሩ ግን ከምኡ ኢሉ ለሚኑ هذونا نبي እግዚአብሔር ቅዱስ ዳዊት ለመነ ልመና ኢና ስምዓኒ እግዚአብሔር ስምዓኒ ኢና ክንብል ላብ ሰብ ሰባት ክሰምዑና ብዙሕ ኢና ኢና ሰባት ክሰምዑና ብዙሕ ግዜ ተናገርና ኢና ሰባት እውን ዘይገብርዎ ድምፂ ብዙሕ ነገር ነጊሮምና እዮም ተሓጒስና ንሓድር ንጎሆ ይኾነልናን ንጎሆ ክሻብ ምሸት ተሓጒስና ንውዕል ምሸት ተረአናየ ይኾንን ዝናብ ዝመፀ ቁፅሪ እንኳን ንስኹም ካብ ገዛኹም ዝወፃኹም ንሕና እውን ኮይና ሎም ዘርእዮም ክኸርም እዮም ከምዚ ክነብሩ እዮም እንተይኮነ ዝኽረምቲ ተይሓለፈ እኽልል ዝረአሉ ሰዓት ተይሓለፈ ምተመለሱ ናበልና 30 ሰነ ለይ ተባሃለሉ መዓልቲ የለን بزخانة جن سنا إذن قلب كوين قريو هذا خسمعن سمعون كمل سلنا الجزائر سلالخنا الجزائر سمعنا إن حاورنا الجزائر ملمان جني غادي تدخل النبرة وكان تتأمون بس لا الجزائر حد عينة تندحر خوين ناقد كن خدينا داويس بخبر يحلفوا داويس بصقاء يحلفوا كشاف زود بسمو تخابيرو زنبر نبي الجزائر قدوس داويتيو بتقصتو بيوهنتو بفقراينتو داويت إذا يصلي خافت أري بركة رخبامون نحن أون هذا عينت كوينا إذا صلى زي الترفنا هزون صبيو سلازلو عصرت شدشت حسب مكان سمايت قدش يورجز كالت خبابون بمكان هم تفلطوا لبس حنا شجر خبير كوين بيصبنا بخبابي زلا أبيات كريستيانا حق زمالو حال حالي في مصية موزي مصيو كنا يشوفن تايلكم تسقطم طريق وتفلطوا يخون بزخانة جن كم مقالة هجرس كصبنا بزهو مرارحة أدبارات ليكاون كهنات سنوات تمرتيات الشجر زيك قرف مساحاتهم كوعل لي تجبر نجر كم زي اللي تفلطيهم بزخانة هزونا موز صاعي خوينا أو زخوينا خل منية حاويرنا جزاهير أملاك تلتعص وقفتلنا صلمة تبرهلنا تعقب ترى راخوين للون أستخاخيلك أبعد دمهم جزوم مريحة بعليك موسى مريحة هزبي أبجزهم كأتي እግዚአብሔር أملاك سمعني زهز صلنا يصلت أبجزهم كينام صلي و أبيت كريستيانهم كينام صلي و صلاتيو هزون لجن بساعتهم كينا صلي يلهم جزهم بمرأي بركات كم ترخو صجع كم ترخو إلون زوجني حسابي يمس يوم زلهم حاورنا صلنا حاورنا نوعنايو እግዚአብሔር تقبلوا أبجزهم كأتوكم حاورنا هز كيدو ينبلي كم تلولو موسى بقدس ميكائيل مع موسى مريحو اتبحر زبيطون خخل كلا يقبع خفل زي يقبع بحري بنا እግዚአብሔር ጥበብ ተኸፊሉት ተንክ ሻገሩ ዝግባእ ሻገሩ ተንክ ጠፍኡ ዝግብኡን ዘጥፋ ኣምላክ ስለለኾነ ህዝውን ከም ሙሴ መሪሖም ብጸቦና ብዘለዎ ሓቢርና ፍታ ብስግኣትን ብፍርሓትን ዝወጻኹም ዋገዛ ኮይንኩም እግዚአብሔር እናመስገንኩም ንስየብሖ ለእግዚአብሔር ስብሃት ዝሰብሃ እስራኤል ከም እዮም ኢሎም بقراو رحقوهم زنبر عدم وسخنا تمسجن كأملاك نمسجن لنا إلنا مو نسيبوها لجهر سبوها السبها إلنا أو حمراخنا مسجن جهر صلاتنا يسمعنا بصبنا ون تمنيتهم يفصم لهم سخاتهم ون صلي لهم أما كرا خوينا ما شجر خوينا ما حزن خوينا سلنا هاتكم حزن سلنا هاتكم نوعات أو زنوعلو أو زه الساعات بخيات كم زي بكا كم زي حزن أما كرا خم زي لنا زناجر أكلات اللو እግዚአብሔር أملاك لبنا يهبم نجرنا جن يبكي ينبع زيلا ينبع زيلا يبكي تايبكب ابن زخانة تايل خوينو لبنا عليه يقوله اللي نازي يقول سب منك جبرة يخلي مالت متان كلتا نجد أيام زنك أساق اسموتون الله زينك أساق اسموتون الله تلموتا موت أي خمزي من جري مسألني الخمزي سجق خمزي يحسب كله زنك أساق اسموتون الله زي يحسب زي سجق زي حزن زي يستهوس سبلا صبوا نجر زي بل كم خينا من تنقصاقسو
ناموت بحري حزم زنقساقسو اتللو ترفاتن اتلل صقان مس እግዚአብሔር ከተዓርቀና ልኽእል ናተቸው ይልዑል አካላት አለው ሳተም ልቦና ያቦም ብጾበና ግን በሁሉ ጊዜ በአኻቱም እና ነውዕን ሐዘኑን ለዛሀገር ዚ አልብከላ ሪያል ሀገር ወበከላ ኢላ ኸብከላ ዝግባ ዓዲ ዝፈረሰተ መከራ ዘላ ዓዲ ስለዝኾነት ኩልና ሓቢርና ክንበክን ክንሐዝንን ይግባይ ተንከሙ ዝብልልና ዘይብሎም ግን እግዚአብሔር አምላክ ሊና ያቦም ብጾበና ጸለቶም ሰሚዕዎም ከም ሙሴ መሪሖም حمورا حايرنا أتولو ناي مجرشا جيزانا خوان يوزي من رخابي تسفى زقبر نا أو نسمات يومنا مصبنا ناتو نبرة رخك بقروس خاتم كاو دبر محادثان كاو كومتين كوين مقرو أحوات ناس خاتم ونتقبلو خاو دم مقصي لهم تنكالت للون تان نمسحون وانيهم نمسي خنا سمع بصبنا خيدم ساعتهم للا خوينا كصلي كلنا نانس حزلنا بزالم معنتي حتى حلف ساعة كاري خيدنا هنا بزلم معنتقن عسرت العلا عسرت حدا لخنا أو كلنا يمصبنا خبصحو أو كلنا نس كلنا خنصلي سمعني زي صلاتي لنا فطارينا خنلمني نازل مع عنتق سمعنا يو تسفاقورو السخم لا تصليو እግዚአብሔር مسكولاتنا يكون أقروا لو زي ما مصين قبل يوم صبنا إد لو زي قدمي تقروا صبنا براشي مصحني እሺ ክልተ ቦታት ክልተ ዴታት መጽኹም ተቀበሉሞ ያው እቲ ብዝበለጸ ዝጀመርናሉ ቦታ خلای ብርኪ ዓዲ ሓቂ ቤት ትምህርቲ ካብ ቀጺሉ ቀዳማይ ብርኪ ዓዲ ሓቂ ካብ ቀጺሉ ፕራይቬት ወይ ድማ ሓወልቲ ቤት ትምህርቲ ካብ ቀጺሉ ያው ማይ ወይኒ ቤት ትምህርቲ ካብ ቀጺሉ ኣለነ ቤት ትምህርቲ ካብ ቀጺሉ ድማ ጥዕና ጣብያ ካብ ጥዕና ጣብያ ሙሶ መበል ሻብዓይ ኣለና بلانا نعسرت لو ما عندي كوهاب زلو نعسرت أو عسرت تمرتويتات كواب مقلة زلو ملأ مالتي أو عسرت أي دي بتات يوم زلو بجاي كسبعة كاري أو عسرت أي دي بتات اللو أو عسرت يوم أي دي بتات رما 164 كنتال خدانا لنا تخدان السو بمولين عسرت إن أي دي بي عسرت عشرة كفافل لنا إنا نزور زلنا كمتي أو زحلفة زرنايو كلتا نتقي 9 مليون بأخلي تجازيو أو 7 كاري نزلوا وجناتنا بعلنا دويلنا كونجه إسكاب كلتا ساعات 10 نيمشت كوفيلنا تنز توها كلن تنز تجزأ فينو مكروني باستا زيتي زياتهم رز زياتهم كلهم عبيد تتمازبالي نخبت حكيرنا هنا نسو بجنزة ختمان كله خلتنا توي 9 مليون يخون نيحز دما طلع الله مستنا 7 كاري ذهبنا يو خدان 410 كنتال يخون ناو جنزة ختمان كله 9 مليون 304 شحن 830 كلتن قرشي زود زقمت جنزة زحز يبنى لنا مالتيو اسكاب خابزي سلسته قريانا عدا خلاي بركت بيت تمرتي كات 23 بيت تمرتي ممونا بيت تمرتي 10 يخونا نزياتنا التقاليل نهبو 416 بغنزب دما 5 زبلكو 9 مليون كل 104 شحن 830 قرشن 30 كلتن قرشي يخون مالتيو سلازي زي انتايو تم زابل تحواتنا تم زابل تحواتنا كابيتم وصي ماوزي كقمت كلو ناتاتم مزبال ناتنا ايو ناتاتم مطماي ناتنا مطمايو ناتاتم معرق ناتنا معرقيو ناتاتم كاب غصم وصي مابدغ مخان مالت نحنا اينا بدغ زلنا إلنا نخلهم بخدان نزدليم بخدان بغنزب نزدليم بغنزب يلو دما خافتو زنبر نزوم هزوزي امن خالوتن زغلغلو زنبرو 212 كهنات دمال 97 كهنات دما أبز حلفة أب حجر سبكتنا نحد كهن قشم دياقونم مزمرم نحد كهن 10 تشح نعمة بعل موعلي بموال نسون 10 تشحن صف قدان عندنا قاوي غيرنا دم أب حجر سبكتنا هينايم السون أو جنزب كتمن كله 900 شح 900 شح جنزباوي حاجز نما نتم كهنات تايول له مالتي انت 9 كهنات 10 شحن كله 900
ሸውዓተን ሽሕ ይኸውን ኣሎሞ እዚ ገንዘብ እዚ እውን ሓገዝ ተገይሩ ሃገረ ስብከትና ኣብዚ ህዚ ዓመት ጥርሓስ ልዕሊ 15 ሚልዮን ወፃእ ገይሩ ነተመዛበልትና ሓጊዙ ዘሎ ማለት እዩ እዚ ክብል ከሎ በቃ ማለት ኣይኮነን ክቕፅል እዩ ማለት ትዝግበር ሓገዝ ክቕፅል እዩ ብፁዕ ኣቦና ብዝመርሕዎ ኣመራርሓ ተሓገዝ እዚ ክቕፅል እዩ ተሓገዝ እዚ ኣብ ብፁዕ ኣቦና ካብ ለማዓንቲ ነቱ ንዘሮ ዘለናስ ምንም ኣይተፈለዩናን ኣብ 10 IDP ኣብ ዝሓለፈ ሰዓካሪ እውን ነይሮም ባዕሎም ደው ኢሎም ጸሎት ጀሚሮም ተዝጓሃው ህውቶ ድማ ብኢዶም ሂቦም ብኢዶም ባሪኮም ሂቦም ለማዓንቲ ድማ ኣብ 10 IDP ብኢዶም እንዳሃው እንዳባረኹ ምስኦም ድማ ያው ክቡር ስራሕ መካየዲ ሊቀ ስልጣናት መምህር ገብረስላሴ ሕሸ ናይ ሃገረ ስብከትና ስራሕ ሓለፍቲ ናይ ክልተን ወረዳታት ናይ ኣድባራትን ገዳማትን ኣብ ማሕደርቲ ዘለውሉ እዚ ሰናይ ዝኾነ ስራሕቲ ተሰሪሑሎ ማለት እዩ ኣብ ሓደ ዓመት ልዕሊ 15 ሚልዮን መሃብ ማለት ንህዝብኻ ክንደየናይ ከም ትሓስብ ንህዝብኻ ክንደየናይ ከም ትሓሊ ዘርኢ እዩ ኣብዚ ዘይተሳተፈ የለን እዚ ሃገረ ስብከትና ሂቡ ክንብል ከለና ካብ ኣድባራትን ገዳማትን ካብ ሃገረ ስብከትና ካብ ባዕሉ ካብ ኣድባራትን ገዳማትን ካብ ካህናት ካብ ህዝቢ ክርስቲያን እዚ 416 ኩንታል ንብሎ ዘለና ካብ ህዝብና ካብ ኣብያተ ክርስቲያናት ዝተዋፀአ ካብ ህዝብን ካብ ካህናትን ካብ ምእመናን ካብ ኩሉ ዝተወፃፀአ ገንዘብ እዩ ክዳን እዩ እቲ ገንዘብ ድማ ብሃገረ ስብከትና ተበይኑ ካብ ካህናት እንደገና ካብ ካህናት ገንዘብ ተውፃፂኡ ነው ኩለን ዘለዋ ካብ ደሞዝስ 5% ተቆሪጹ ማለት እዩ ነው ኩሉ IDP ዘለው ካህናትን ህዝብናን ይብጻሕ ተባሂሉ ንኡ ክነብጽሕና መጺና ዘለናሞ እዚ ሰናይ ተግባር ስለ ዝኾነ ኣብ ውሽጢ ዓድና ወደገን ዘለኹም ወገናትና እዞም ተመዛበልቲ ኣሕዋትና መጺኹም በኣካል ተትርእይዎም ድምጾም እውን ተሰምዑ ሕሞራ ዝብል ድምጽ ክሰምዕ ከለውስ ካብ ዓይኖም ከመይ ዝበለ ንብዓት ከም ዝነብዕ ሕሞራ ክበሃል ከሎስ ውሽጦም ከመይሉ ሓፍሓፍ ከም ዝብል ግዜ ገዲብዎም ሰዓት ገዲብዎም መንገዲ ሲኢኖም እምበር ኣፍታ ገዝኦም ኮይኖም ዝበልዕዎ ቅጫ ተመንዮም ከም ዘለው ብሓቂ ኣብዚ ህዝቦም ሒዞም ዝኾንዎ ነገር የለን ነገር ግን መን ሙኸም ዓድኻ ኮፍ ኢልካ መን ሙኸፍተ ከባቢኻ ምስ ከባቢ ዝለመድካዮ ሕብረተሰብ ምስ ከባቢ ትስዕሞ ቤተክርስትያን ትመላለሰሉ ዝነበርካ ቤተክርስትያን ኣሎ እዩ ኣብ ጥቓ ቤተክርስትያን እዮም ዘለው ነገር ግን ዝለመድዎ ከባቢ መቸም ዘለመድካዮ ዝዓበኽዎ ዓዲ ዝዓበኽሉ ቦታ ክበሃል ከሎ ዝወፃኢ ትነብሩ ዘለኹም ወገናትና እኳ ናብዚ ናብ ዓድኹም ትግራይ ናብ ዓድኹም ኢትዮጵያ ናብ ዓድኹም ናብ ከባቢኹም ክትምለሱ ከለኹም ክንደየናይ ከም ትንጠው ዘለኹም ዓዲ እኮ ምቹው እዩ ዘለኹም እኮ ምግቢ ዘለዎ እዩ ብዙሕ ነገር ዘለዎ እዩ ግን ዝተወለድኩምላ መንደር ተናፍቀኩም ዝዓበኹምሎ መሓዙት ይናፍቁኩም ዝዓበኹምሎ ማሕበረሰብ ይናፍቀኩምና ምስ ማሕበረሰብኩም ክትነብሩ ደስ ይብለኩምሞ ናብ ማሕበረሰብኩም ክንምልሱ ወገናትና ኩለና ክንዕጠቕ ይግባአና በኢድ እንጓንተን ኮይና ክንሕገዝ ይግባአና ሞ እግዚአብሔር ወውተና ይባርኸልና ዘመንና ይባርኸልና ወገናትና እውን ዓደም ይመልሰልና ተውሂቡ እዩ ስለዚህ ደቂ ሰባት ኣብ ምድሪ ብዙሕ ተፈላለየ ነገር እዩ ዘሎ እና ሐይዚ እግዚአብሔር ይኽእልኩም ደቀ እግዚአብሔር ይኽእልኩም እንደገና ጸልዩ ተማህለሉ እግዚአብሔር ኣብ ሓፂር እዋን ኣብ ገዛኹም ክምልሰኩም እዩ እግዚአብሔር ስለዚህ እዚ ምድራዊ እዩ ሰማያዊ እውን ሽግር እንዮ ናይ ሰማይ ስደት እውን ኮነ እዩ እና ስለዚህ እዚ ምድራዊ ስለ ዝኾነ ጽባሕ ክሓልፍ እዩ ጸልዩ ያኣኽለና ኢልኩም ለምኑ ንፈጣሪኹም እግዚአብሔር ናብ ቦታኹም ጽባሕ ክምልሰኩም እዩ ና እግዚአብሔር በረድኤት ይሓልወልና ናይ ሰላም ጎይታ ኢየሱስ ክርስቶስ ንዓለም ሁሉ ሰላም ይሃበና እግዚአብሔር ናብ ገዛኹም ሰላም ይመልሰልና ካብ ቦታትና ቅዱሳን አበው ጸሎትን ካብነና ቅድስት ድንግል ማርያም በረከት ረድኤት ይሕድረና ንዓድና ሰላም ንህዝብና ፍቅርን ሓድነትን ይዓድለና እግዚአብሔር አቡነ ዘበሰማያት